ቅድሚ 11 ዓመታትዩ ኣብ ጋዜጣ ሓዳስ ኤርትራ ግጥሚ ከይሕተም ተኸልኪልሉ ኣብ ዝነበረ ግዜ ኣሰናዳኢ እዞም ገጠምቲ ያርሕቁለይ ግጥሚ ዝበሃል ክርኢ ኣይደልን ኢሉ ተባህለ። ዝሰምዐ ዘበለ ድማ እሂ ኢሉ ሓተተ። ብሰላም ህይወተይ ክመርሕ ዝደሊ መሊሱ ሰማዕና። ህይወቱ ብሰላም ክመርሕ ዘይደሊ ሰብ ኣሎ ንምባል ኣይከኣልን። ህይወት እዚ ኣሰናዳኢ ጋዜጣን ገጠምትን ደኣ እንታይ ያጋጠሞም ዝብል ድማ ይሰኣንን። ኣብቲ እዋን ብመንገዲ ጋዜጣ ናብ አንበብቲ ዝበፅሐት ግጥሚ ነበረት። ትዕቢት ትቕድማ ንውድቀት ዝብል ሓፈሻዊ መልእኽቲ ዝነበራ ኮይና ትረግጾ እናረኣኻ ምስጓም ዝያዳ ውሕስ ምዃኑ ድማ ትመክር። ብኣጋጣሚ ግዳ እታ ግጥምን ብኣሳእል ዝተሰነየ ቃል ምሕተት መላኺናን ኣብ ሓደ ዕለትን ኣብዛ ጋዜጣን ተሓትመ። ዓዲ ሓዊ ተኻዕዋ። ሚኒስትሪ ዜና ብፍላይ ድማ እንዳ ጋዜጣ ትሕቆናላ ዝብል ሓበሬታ ተላብዐ። ሓለንግ ሰውራ ድማ ኣብ ልዕሊ ኣሰናዳኢ ጋዜጣን ኣዳላዊት ዓምድን ብቐንዱ ድማ ገጣሚ ዘንበየት። ኣዳላዊ ጋዜጣን ኣዳላዊት ዓምድን ብወገኖም ኣመልካቲቶ ኣጻብዕቶም ናብ ገጣሚ ቀንዐ። እታ ቅድሚ ኣዋርሕ ናብ ጋዜጣ ዝለኣኻ ግጥሚ ገበል ከም ዝገሰሰት ምስተነግሮ ከም ሰቡ ተገሪሙን ሰንቢዱን ብኸመይ ምርዳእ ኣብይዎ። እዛ ግጥሚ ንመን ጽሒፍካያ ተሓተተ። ነዝነትን ኢላ ዝተጻሕፈት ኣይኮነትን። ትሕትን ህድእን ኢልካ ምኻድ ጽቡቕ ምዃኑ ንኹልና ዝምልከት መልእኽቲ ዘለዋ። መብርህ ሃበ ነቲ ዝተዋህባ ትርጉም ኣብ ምሕታም ዘጋጠመ ምግጣምን ጋሻ ምዃኑን ሓበረ። እዚ ግና ሓታት እምበር ሰማዒ ኣብ ዘይብሉ እዋን ፍረ ይነበሮን። እታ ትዕቢት ትቕድማ ንውድቀት ትብል ኣባሃህላ ንመላኺና ገጥ ከም ትብሎ ዝያዳና እቶም ኣብ ከባቢኡ ዘለዉ ስለ ዝርድኡ ኮይኑ ስማዓኒ። ንኣብነት ንኣባላት ሬድዮ ባና ምእንቲ ክስሊ ከም ሰራሕተኛ ዝተመደበ ውልቀ ሰብ ኣብ ካልእ ኣጋጣምን ንኻልእ ግጥምን እዛ ግጥሚ ንፕረዚደንት ኢሳያስ ተጻሒፋ ስለዚ ክትፍኖ የብላን ኢሉ ድርቕ ኢሉ ኣብ ርእስኻ እምበር ኣብዚ ግጥሚ የለን ኩሉ ናብኡ እናጠዋወኹም ሰብ ምስራሕ ኣይትኽልእዎ ዝብል ርእይቱ ኣኸበኛታት ዓብሊሉ ካብ ፈነወ ከትርፋ ስለዘይከኣለ እዛ ፍጻመ ኣብ መርመራታት ማይስርዋ ደዲሕረና ዓመታት ኮሊላ። ኣብ ጋዜጣ ድሕሪ ምሕታማ ዛዕባ ናብ ዝኾነት ግጥሚ ንመለስ። ነገራት ካብ ልክዕ ንላዕሊ ተዓባቢዮም ዘይሚዛኖም ስለ ዝሓዙ ገጣሚኣ 5 ዓመታት ተኣስረ። 5 ዓመታት። ኣብዚ እዋን ዝምበኣርዩ ኣሰናዳኢ ጋዜጣ ሓዳስ ኤርትራ እዞም ገጠምቲ ያርሕቁለይ ግጥሚ ዝበሃል ክርኢ ኣይደልን ኢሉ ዝተባህለ እሄ ንዝበለ ሓታት ድማ ኣትወዛመይ ኩሕሎ ኢሎም ይጅምሩ። ኣብታ ውሽጣ ድማ ገለ የእትውላ መሊሱ